ኣቱም ሰባት፣ ከምዚ ንዓይ ኣጋጢሙኒ ዘሎ ኣጓኒፍኩም ይፈልጥ ዶ? ካብ ባህልናን ልማድናን ኣዝዩ ዘፈንገጠ ነገር ክትገብሩ እንተትግደዱ እንታይ ምገበርኩም? ከምቲ ኩሉ ሰብ ካብ ሃገሩ ክስደድ ዘገድዶ ምኽንያታት፣ ንዓይ ከኣ ህይወት ናይ ስድራይ ንኽልውጥ፣ እታ ዝነበረት መነባብሮ ካብ ኢድካ ናብ ኣፍካ ስለ ዝነበረት ብኸምኡ እየ ክስደድ ተገዲደ። ወለድና ዋላ እኳ ትሑት መነባብሮ እንተነበሮም፣ የእምሮኦም ግን ኣዝዮም ብሱላት ሰባት እዮም። ኣደይ ብፍላይ እተማኽረና ምኽሪ ኣብዛ መሬት ወዲቓ ኣይትፈልጥን እያ። ኣተሓሳስባ ስድራይ ንናብራና ከም ንርስዕ እዩ ዝገብረና ነይሩ። ምኽንያቱ እታ ናብራ ካብ ኢድካ ናብ ኣፍካ ስለ ዝነበረት። ኣቦይ ሚኔዋለ ሓንሳብ ይሰርሕ፣ ሓንሳብ ከኣ ነዳቓይ ኮይኑ እተን ዘምጽአን ገንዘብ ናብ ገዛ ክራይን መሊሱ ከኣ ንዓና ናብ ዘድልየና ናይ ትምህርትናን ጎደሎ ናይ ቤትና ክምልእ ኣብአን ዝውድኣ ነይረን። እዚ ኩሉ ስእነት እንዳሳቐዮም ከሎ ግን ኣብ ገጾም ድኾነ ምልክት ናይ ጭንቀትን ናይ ሽግርን ኣየንብብን እየ ነይረ። እቲ ውሽጦም ግን ይርድኣካ። ሓፍተይ ብኸምዚ ምኽንያት እያ ኸኣ ቀዲማ ምስ መሓዙታ ኮይና ንስደት ዝወጸት። ካብ ሓደ ዓዲ ናብ ሓደ ዓዲ እንዳሰገረት ንነዊሕ ዓመታት ህይወት ናይ ስድራኣን ህይወት ናይ ገዝኣን ክትልውጥ ተጋዲላ እያ። ምስኡ ኸኣ ዕድመ ጎያይ እዩ እንዳተባህለት ስለ ዝዓበየት ክትምርዖ ምዃና ነገረትና። ሓፍተይ እቲ ምምርዓዋ ንዓና ይሃስየና ምዃኑ እኳ እንተፈለጠት ግን እንታይ እሞ ክትገብር? ንሕና እውን ፍሬኺ ኢና ንደሊ እምበር ገንዘብ ደኣ ሓላፋይ እንድዩ። ውሉድ ግና እዛ ጓለይ ውህበት ኣምላኽ እዩ እሞ ውልድ ውልድ ኣብልለይ። ከለኹ ብህይወት ኣነ ኣዴኺ ክሕጎሰልኪ። ደቅኺ ኸኣ ምረቓ ናይ ኣባሓጎኦምን ናይ ዓባዮምን ምረቓ ተመሪቖም ክዓብዩ እዛ ጓለይ ደጊመ ክብለኪ ውልድ ውልድ ኣብልለይ እንዳበለት ኣብ ጥቓይ ኮይና እያ ትዛረባ ነይራ። ሓፍተይ ኣይጸንሐትን፣ ድሕሪ ውሑዳት ኣዋርሕ ዓርኪ ሒዛ ስለ ዝነበረት ምስኡ ከም ትውድእ ነቦይን ነደይን ነገረቶም። ምስ ስድርኦም ሌላ ገይሮም ከኣ እቲ መርዓ ኣካይድዎ። ብጣዕሚ ደስ ዘብል መርዓ እዩ ነይሩ። ሓፍተይ ገንዘብ ክትሕግዘና ካብ ትጅምር ናብራ ናይ ገዛና ህይወት እንዳዘርአ እዩ ዝኸይድ ነይሩ። ኣነን እቲ ቦኽሪ ሓወይን በቃ ብሓፍትና ካብ ቅድም ኩሩዓት ኢና ነይርና፣ ሕጂ እውን ኮሪዕና ኢና ክንነብር እንዳተባሃልና እቲ ንሳ ትሰደልና ዘላ ገንዘብ ብኸመይ ናብቲ ናትና መዓላ ነውዕሎ ክንሓስብ ጀመርና። እንታይ እሞ ይገበር? እታ ጸላም መዓልቲ ኣብ ህይወትና እንተዘይትመጽእ ነይራ ከምዚ ምኾንናን። ሓዳርን ናብራን ናይ ሓፍተይ ኣዝዩ ጸቢቑላን ክትቆጻጸሮ ኣብ ዝጀመረት ግዜ ኣብ ህይወት ናይ ሓፍተይ ገለ ነገር ክፍጠር ጀመረ። ሓዳሮም 1 ዓመትን 6 ወርሕን ኣብ ዝገበረሉ እዋን ሃንደበት ሰብኣይ ሓፍተይ በቲ ዝወጾ ስለ ዘይተመልሰ ናባና ደዊላ ሰብኣያ በቲ ንሱ ንስራሕ ኢሉ ኣብ ዝወጻሉ እዋን ከም ዘይተመልሰ እንታይ ክገብር ከም ዘለኒ ኢላ ናብ ኤርትራ ከይተረፈ ብመስመር ደወለትልና። ንሕና በቲ ናታ ሻቕሎት ኣዚና ስለ ዝሰንበድና ድማ እንታይ ክንገብር ከም ዘለና ክንሓስብ፣ ዋእ ከምዚ ደኣ ኣሎ ድዩ? እንታይ ኮይኑ ደኣ ይበሃል? ሓደጋ ዶ ኣጋጢምዎ ይኸውን? ወይስ ጨውየሞ? እንታይ እሞ ክንብል ኢና? ኣብ ቀዳማይ ዓለም ከኣ ከምኡ ተጀሚሩ ከይከውን እንዳበልና ከነስተንትን፣ ክንሓስብ፣ ክንጭነቕ፣ በቃ ንኣትዎ እዩ ጠፊኡና። ኣነ ድማ ንሓፍተይ ቀልጢፈ ኢንተርነት ኣትየ ከዕልላ ጀመርኩ። እንታይ ተባሂልኩም ኔርኩም ዲኹም? ምናልባት ካባኺ ዘይጽበዮ ቃላት ረኺቡ ከይከውን ወይ እንታይ ኢና እሞ ክንብል? እንታይ ኣጋጢሙኩም ነይሩ እስከ? እንታይ ከጋጥመና ደኣ? ዋላ ሓንቲ ኣይጋጠመናን። ሃንደበት እዩ። ከምቲ ስራሕ ዝኸዶ ዝነበረ ከምኣ እዩ በቃ ኣፍቂድኒ ከይዱ። ብድሕሪኡ ግን ኣይተመልሰንን። ከምኡ ካብ ትብል ጥራይ እዛ ሓፍተይ ንልዕሊ 6 ወርሒ ሓሊፉ። በቃ ሰብኣየይ ክምለሰኒ ኣብ ዘይክእል ቦታ እዩ ከይዱ ዘሎ ማለት እዩ። ኦሮማይ፣ እዞም ኣብዛ ዓዲ ዘለዉ ጋንግስተርስ ዝበሃሉ ቀቲሎሞ ኣለዉ እንዳበለት ቀልጢፋ ተስፋ ክትቀብጽ ካብ ኣፋ ኣነ ዘይጽበዮ ቃላት ከተውጽእን ጀመረት። ከበራትዓን ኣጆኺ ክብላ ክጅምር ከለኹ ግን በጃኻ እስከ ግደፈኒ። ኣነ ተስፋ ቀቢጸ እየ ሕጂ። ተስፋይ ድማ ማንም ክመልሶ ኣይክእልን እዩ ኢላ ኣብ እዝነይ ዓጸወትኒ። ብዘረባ ዋላ እኳ ፎኪስ ተኾነ ግን ክብደት ከም ዘለዎ ይርድኣካ እዩ። ሓፍተይ ካብቲ እዋን እቲ ንንየው ንገዛና ዝነበራ ሓገዝ ከተቋርጾ ተገደደት። ምኽንያቱ ስራሕ ንሱ ሰሪሑ ስለ ዝመጽእ ስለ ዝነበረ ካብቲ ናቱ ገንዘብ ኢና ንሕና እውን ንካፈል ዝነበርና። ብኸምኡ ኸኣ ክሳብ ኣነ ስራሕ ዝረክብ ሕጂ ግን የሕዋተይ ኣይትሓዙለይ ኣነ ብጣዕሚ ተሸጊረ ዘለኹ ብምባል ንሕና ርእስና ሰሪሕና ክንኣቱ ነዴና ኸኣ ክንሕግዛ ከም ዘለና ነገረትና። በዝን ወድን ከምዝን ተደፋፊኤ ኸኣ ኣነ ንስደት ክወጽእ ተገደድኩ። ቦታይ ኣብ ዶብ ስለ ዝነበረ ኸኣ ቀልጢፈ እየ ንኸሰላ ክኣቱ ዝኸኣልኩ። ኣብ ከሰላ ኸኣ ድሕሪ ናይ ሓደ ወርሒ ጻንሒት ናብዞም ኣዕሩኽተይ ይፈታትን እሞ፣ ሓደ ቅድም ቅድመይ ዝወጸ ብሓንሳብ ዝነበርና ኣብ ኣገልግሎት ንሱ ተቐበለኒ። ምስ ነገርክዎ ኣዝዩ ተሓጒሱ፣ "ኣንታ እስኻ ኸኣ መጺኻ?" ብምባል፣ "እስከ ጽንሕ ኢለ ክምለሰካ እየ" ኢሉ ድሕሪ ኣርባዕተ መዓልቲ ደወለለይ። ከምዚ ኸኣ በለኒ፣ "ሓደ ዓረብ ዝዛረብ ክድውለልካ እንድዩ፣ ኣብታ ንሱ ዝበለካ ቦታ ኣብኡ ጽንሓዮ ኢኻ። ንካርቱም ሒዝካ ክመጽእ እዩ፣ ናብ ገዛይ ማለት እዩ። ኣነ ኸኣ ክቕበለካ እየ፣ ጽባሕ ኢኻ ክትኣቱ" በለኒ። ልክዕ ንሱ ምስ ዓጸዋ ናባይ ቴሌፎን ተደወለት። ልክዕ ከምቲ ዓርከይ ዝበለኒ ኸኣ ኩሉ ነገር ተቐቢለ፣ ድሕሪ ሓደ ለይቲ ንካርቱም ኣተኹ። ምስዚ ዓርከይ ከኣ ኣራኸበኒ እሞ ንገዛ ሒዝኒ ኸደ። ድሕሪ ናይ ሰለስተ ወርሒ ጻንሒት ኣነ ናብቲ ንሱ ዝሰርሓሉ ዘሎ ቦታ ክኸይድ ከም ዘለኒ፣ ንሱ ሒዝዎ ዘሎ ሞያ ኸኣ ኣነ ግድነት ክመሃሮ ኣለኒ ኢለ፣ ንሱ ክወጽእ ከሎ ምስኡ እንዳወጻኹ፣ ምስኡ እንዳተመለስኩ፣ በቃ ካርቱም ኣብ ሓጺር ግዜ ተላለየያ። ምውጸኤይ ዝፈለጠት ሓፍተይ ከኣ ደደዊላ፣ "ከመይ ኣለኻ? ናብራ ከመይ ኣሎ? ናብራ ዓረብ ከመይ ኣሎ? ደሓን ድዩ?" እንዳበለት ከተጸናንዓንን፣ "ክሕግዘካ ስለ ዘይከኣልኩ ኣይትቕየመለይ እንትኾን ግዲ፣ ናይ በዓል ቤተይ ጽልዋ ኣብ ገዛይ ብጣዕሚ እዩ ወሳኒ ነይሩ" እንዳበለት ናብቲ ናይ ቅድም ዘረባ ክትምለስ ክትፍትን ክትጅምር ከላ፣ ኣነ ግን፣ "በጃኺ እባ ስቕ በሊ፣ ኣነ ንዓኺ ከብረኪ እየ ክወጽእ ዘለኹ። ሕጂ ኸኣ ብዛዕባኡ ምሕሳብ ኣየድልየክን እዩ። ንሱ ኣሎ ድዩ የለን ኣምላኽ እዩ ዝፈልጦ። ስለዚ ንስኺ ከምቲ ሕጂ ጀሚርክያ ዘለኺ ንደቅኺ እንዳስተናበርኪ ነብስኺ ከይትሃሲ ሓደራኺ። እንተኾነ ኣነ ከርክበኪ እየ ናብኡ" ኢለ ከጸናንዓ ጀመርኩ። እንተሰሊጥዋ ንዓይ ፕሮሰስ ጌራ ናብዚ ዘላቶ ዓዲ ከተእትወኒ ምዃና ተስፋ ሂባትኒ ዋላ እኳ እንተነበረት፣ ኣነ ግን ሓንቲ ነገር እየ ነጊረያ። "በጃኺ ንዓይ ክትብሊ ሕጂ ኸኣ ኣብ ዘየለ ጉድጓድ ከይትኣትዊ ተጠንቀቒ። ኣነ ብርእሰይ እንዳሰራሕኩ ገንዘብ ከዋህልል እየ። ንስኺ ግን በጃኺ ሓዳር ኣለኪ፣ ውሉድ ኣለኪ፣ ኣብ ክንደይ ኢኺ ክትምቀሊ? በጃኺ ዘይከውን ሓሳብ ኣምጺኺ ተሻቒልኪ ከይትተርፊ ሕጂ ኸኣ ተጠንቀቒ ነብስኺ" ኢለ ክመኽራ ጀመርኩ። "ኣይ ደሓን ደሓን፣ ኣነ ደኣ እሞ ንሓወይ ዘይኮንኩ ንመን ደኣ ክኸውን ደኣ? ጥራይ ኣምላኽ ይሓግዘና" ኢላ ሞባይላ ዓጸወታ። ከምኡ ኢለ ክዛረባ ከለኹ ናይ ልበይ ኣይኮነን፣ ግን እንታይ እሞ ክገብር፣ ሓፍተይ ከይትጉድኣኒ ብምባል እየ። ከምዚ ኢለ ስርሐይ እናሰራሕኩ ናብራይ ምምራሕ ጀመርኩ። ካብተን ኣብ ወወርሒ ተኸፊለ ዝእክበን ዝነበርኩ ገንዘብ ከኣ ኣብ ሽዱሽተ ወርሒ፣ ኣብ ሓሙሽተ ወርሒ ሓንሳብ ክሰደሎም ከለኹ ኣዝዮም ድሕጎሱ። ኣብ ካርቱም ክልተ ዓመት ድሕሪ ምጽንሐይ ከኣ እንተሰለጠኒ ኣነ ንሓፍተይ ከይነገርኩዋ ክኸይድ ኣለኒ ኢለ ንሊብያ ክኸይድ ወሰንኩ። ኩሎም እቶም ኣብኡ ዝተቐበሉኒ ኣዕሩኽተይ ከምዚ ኸማና ኣብዚ እናሰራሕካ ህይወትካ እኮ ክትልውጥ ትኽእል ኢኻ እንዳበሉ እዮም ከተራርፉኒ ዝሓስቡ ዝነበሩ። እዚ ማለት ግን መደባተይ ከተዓናቕፍዎ ደልዮም ዘይኮነስ ንዓይ ሓልዮም እዮም ዝዛረቡ ነይሮም። መዲበዮ ስለ ዝነበርኩ በቃ ኣይተተዓናቕፉኒ። ኣነ ንስድራይ በቃ ህይወቶም ክልውጥ ኣለኒ። ነታ ዝተበደለት ሓፍተይ ከኣ ከጸናንዓ ኣለኹ ኣብ ጎንኺ ክብላ ኣለኒ ኢለ ቀልጢፈ ክወጽእ ዝመደብኩ። ድፈልጦም ሰበርሳራት ደዋዊለ ከኣ ክብገስ ምዃነይ ነገርክዎም። ድሕሪ ሰሙን ትብገስ ሓንቲ መኪና ከም ዘላ ከኣ ሓበሩኒ። ዘለኒ ኩሉ ነገራተይ ጠራኒፈ ጉዕዞይ ናብ ሊብያ ጀመርኩ። ከምቲ ኩላትና ንፈልጦ መንገዲ ሰሃራ ኣዝዩ ከቢድ እዩ። ብድሕሪኻ ሰባት እንዳተረፍካ ኢኻ ትኸይድ። ኣምላኽ ረዲኡና ከኣ እቶም ኣብ መኪና ዝነበርና ኩላትና ብሰላም ኣተና። ናብ ሊብያ ምስ ኣተኹ እቲ ዝነበረኒ ገንዘብ ኩሉ ስለ ዝወዳእኩ ኮፍ ክብል እየ ተገዲደ። ናይ ስራሕ ልምዲ ኣጥርየ ስለ ዝመጻኹ እቲ ኣብ ካርቱም ኮይነ ምስቶም ኣዕሩኽተይ ዝሰርሖ ዝነበርኩ ስራሕ መሊሰ እውን ኣብዚ ቀጸልክዎ። ኣብኡ ብዙሕ ኢኻ ትሰምዕ። ብፍላይ ኤርትራውያን ተታሒዞም፣ ኤርትራውያን ተጨውዮም፣ ኤርትራውያን ክንድዚ ክፈሉ ይበሃሉ ኣለዉ ጥራይ ካብ ምባል ካልእ ወላ ሓንቲ ጥዑም ዜና ኣይትሰምዕን ኢኻ። ብፍላይ ከም ኤርትራዊ መጠን ኮይንካ ክትሰምዖ ከለኻ ብጣዕሚ እዩ መስደመም። ኣብ ከምዚ ኩነታት ከለኹ ሓፍተይ ደደዊላ፣ "ኣንታ ደሓን ዲኻ? ኣንታ ከምዚ ወረ እምበር ተሰሚዑ። እዋእ፣ እንታይ ኢና ንገብሮ ደኣ? እስኻ ኸ ደሓን ዲኻ? ኣበይ ከባቢ ኢኻ ዘለኻ?" ብምባል ቀልጢፋ እያ እቲ ዝነበርክዎ ኩነታት ክትልውጦ ትሓስብ ዝነበረት፣ ግን ዓቕሚ ረኸበትን። ኣብ ሊብያ ካብ ዝኣቱ ልዕሊ ሓደ ዓመትን ፈረቓን ምስ ገበርኩ፣ እዛ ሓፍተይ ደደዊላ፣ "በል ኣነ ገንዘብ ይእክበልካ ኣለኹ፣ ንዓኻ ግድነት ናብዛ ኣነ ዘለኹ ዓዲ ከምጻካ ኣለኒ። ምኽንያቱ ኣነ ክቐስን ኣይከኣልኩን። ልበይ፣ ሓሳባተይ ኩሉ ንስኻ ወሲድካዮ። በቃ ብግቡእ ስራሐይ ክገብር ኣይከኣልኩን። ስለዚ ግድነት ነዚ ናተይ ሓሳባት ክትቅበሎ ኣለካ። ሕጂ ንስኺ ከምዚኺ፣ ንስኺ ከምዚ ኮይንኪ ኣለኺ ድብል ቃላት በጃኻ ካብ ኣፍካ ኣይተውጽኣዮ። ንዓይ ተስፋ ሃበኒ" በለትኒ። ተደራራቢ ስራሕ ናይ ንግሆን ናይ ምሸትን ናይ ለይትን እንዳሰርሐት ንመዝገረይ ዝኸውን ገንዘብ ክትእክበለይ ጀመረት። እዚ ኹሉ ገይራ ወዳዲኣ ክሳዕ ተበገስ ትብለኒ፣ ኣነ ን2 ዓመት ኣብ ሊብያ ጸናሕኩ። እተን ዓመታት ሕጂ ክዝክረን ከለኹ ብጣዕሚ እየን ከበድቲ ነይረን። ምኽንያቱ ስራሕ ኣምስየ ክመጽእ ከለኹ ድዩ፣ ካብ ስራሕ ክወጽእ ከለኹ ድዩ፣ ዝጠማመቱኒ ሰባትን ወተሃደራት ተመሲሎም ዘሳቕዩኒ ሰባት ኣዝዮም ብዙሓት ስለ ዝነበሩ። ብዝኾነ ኮይኑ እተን 2 ዓመት ከም ዘይሕለፍ ሓለፋ። ሓፍተይ ናይ ባሕሪ ከፊላ ካብ ሊብያ ኣውጻትኒ። ጉዕዞ ናይ ባሕሪ ኣዝዩ ከቢድ እዩ። ሕጂ ከምዚ ኢለ ክገልጾ ኣይክእልን እየ። ናይ ሞትን ናይ ህይወትን ጉዳይ እዩ። ሕጂ እውን ኣምላኽ ኣለኹም ኢልና እምበር እቲ ኩነታትሲ ሕማቕ እዩ ነይሩ። ብሰላም ከኣ ናብታ ኢታሊ ትበሃል ዓዲ ኣተና። ናብ መዓስከር ምስ ኣእተዉና ከኣ ናብ ሓፍተይ ደወልኩ። ብሰላም ኣትየ ኣለኹ ኣይትሻቐሊ ድማ በልክዋ። እልል ኢላ ከኣ ንኣምላኻ ኣመስገነቶ። በቃ ኣብዛ ጎነይ ትኾነላ ግዜ ሓጻር እያ ማለት እዩ ኢላ ተዛረበትኒ። ድሕሪ ቁሩብተይ ኣዋርሕ ካብ መዓስከር ጣልያን ዘሎ ወረቓቕተይ ሒዘ ናብታ ዝመረጽክዋ ዓዲ ተፋነኹ። ብኸምዚ መንገዲ ከኣ ካብቲ መከራ ስቓይ ዝበዝሖ ዓዲ ወጽየ ምስ ሓፍተይ ድሕሪ ነዊሕ ዓመታት ተራኸብኩ። መጀመርታ ግን ናብታ ዝመረጽክዋ ዓዲ ስለ ዝኸድኩ ቁሩብተይ ዓመታት ገይረ እየ። መንቀሳቐሲ ናይታ ዓዲ ስለ ዝሓዝኩ ናብ ሓፍተይ ከይደ ምስ ሓፍተይ ክቕመጥ ጀመርኩ። ሓፍተይ ብምምጽአይ ኣዝያ ተሓጒሳ። ሓደ ግዜ ከማን መጺኣ ሪኣትኒ ነይራ። ካልኣይ ሳዕ ግን ኣይመጸትንን። ምኽንያቱ እቲ ስራሕ ጀሚራቶ ዘላ ክሳዕ ኣነ ዝድልድል ከተቋርጾ ከም ዘይትኽእል ነገረትኒ። ኣምላኽ ይመስገን ከኣ ብርኽቲ ሓፍቲ ሂብኒ። ክሳዕ ኣነ ዝድልድል ገንዘብ ምስዳድ ኣየቋረጸትን። ተማሂረ መንቀሳቐሲ ወረቐት ምስ ሓዝኩ ናብኣ ምስ መጻኹ ግን ቶታሊ ከተቋርጾ ከም ዘለዋ ነገርክዋ። ግዜ ኣኺሉ ከኣ ኣነ ናብቲ ንሳ ትነብረሉ ዘላ ቦታ መጻእኩ። ምንባርና ከኣ ብሓንሳብ ምስ ሓፍተይ ኮነ። ስራሕ ክደላልን ነቲ ዓዲ ከኣ ክላለዮ ኩሉ ሳዕ ብእግረይ ዝንቀሳቐስ ነይረ። ስራሕ ከኣ ሰሊጥኒ ረኸብኩ። ብቐጥታ ከኣ ዋላ ናይ ወርሒ ድዩ ዋላ ናይ ፍርቂ ወርሒ በጺሕክዮ ዘለኺ ጠጠው ኣብልዮ ስራሕኪ፣ ኣነ ስራሕ ጀሚረ ኣለኹ ኢለ ነገርክዋ። ሓፍተይ ኣብ ገዛኣ ኮፍ ምባል ንዓይ ከቢድ ኣይኮነን። ምኽንያቱ እቲ ብሰንኪ ሰብኣያን ብሰንከይ ከኣ ለይትን መዓልትን ከርተት ትብሎ ዝነበረት ኣብ ገጻ ፍሉይ ምልክት እዩ ሂብኒ ነይሩ። ስለዚ ሓፍተይ ካብ ስራሕ ጠጠው ኢላ ኣብ ገዛኣ ኮፍ ተበለት ንዓይ ክብደት ዝፈጥረለይ ኣይኮነን። ወዛን መልክዓን ከማን ትመልስ ኢለ እቲ ኮፍ ምባላ ንዓይ ከምዚ ኢሉ ምትብባዕ ክህበኒ ጀመረ። ካብ ግዜ ናብ ግዜ እቲ ዓዲ እንዳተላመድክዎ ኣብ ግዜ ዕረፍተይ ምስቶም ኣብ ሱዳን ዝነበሩ እሞ ኸኣ ናብ ኤውሮጳ ዝመጹ ምሳይ ከኣ ዝተበገሱ ኩሎም ክንራኸብን ከነዕልልን ሻሂ ክንሰትን ጀመርና። ከምዚ እንዳበልኩ ብዙሓት የዕሩኽን ብዙሓት መሓዙትን ከጥሪ ምስ ጀመርኩ ሓፍተይ ፍሉይ ዓይነት ባህሪ ከተጥሪ ጀመረት። ንሱ ኸኣ ንምንታይ ኢኻ ምስዞም ኣወዳት እዚኦም ትኸይድ ዘለኻ? ዘይመሳቱኻ? ካባኻ ዝዓብዩ እሞ እተን ኣዋልድ ከኣ ካባኻ ዝዓብያ እየን። እንታይ ክትገብር ኢኻ ምስአን ትኸይድ ዘለኻ? ባእ በጃኻ ተኽፍእ ኣለኻ። ኣነ ከም ዘይመሰልካኒ? እንዳበለት እታ ኣነ ዝዛረቦ ዘለኹ፣ እታ ኣነ ዝኸዶ ዘለኹን እታ ኣነ ዝውዕሎ ዘለኹ ቦታን ጌጋ ከም ዝኾነ እስኻ ወላ ሓንቲ ኣይትፈልጥን ኢኻ ዝብል ኣተሓሳስባ የሕደረትለይ። ኣነ ሓፍተይ እንታይ ኮይና ከምዚ ኢላ ትዛረበኒላ ኣይፈልጥን እየ። ኩሉ ሳዕ ግን ምስኦም ውዒለ ምስኦም የዕሊለ ክመጽእ ከለኹ ብፍላይ ከኣ ናብ ገዛይ ክዕድሞም ከለኹ ከምዚ ዓይነት ባህርያት ተርእየኒ። ኮፍ ኣቢላ ከኣ ክትዛረበኒ ክትመኽረኒ ጀመረት። ስምዓኒ፣ ኣነ ብ5 ዓመት እየ ዝዓብየካ። ዘእትወካን ዘውጻካን ከኣ ኣጸቢቐ እየ ዝፈልጥ፣ ምኽንያቱ ቅድሜኻ ንዓዲ ስደት ስለ ዝረኣኽዎ ኣነ ኢላ ዘረባኣ ጀመረትለይ። ብዛዕባ ሰብኣየይ ከኣ ክነግረካ። እቲ ንሕና ተሻቒልናሉ ሞይቱ እዩ ዝኸውን እንታይ ረኺብዎ ድብል ዝነበርኩ ሰብ ምስ ሓንቲ ጓል ተመርዕዩ ናይ መርዕኡ ባድላን ንሳ ከኣ ቤሎኣን ገይራ ኣብ ፌስቡክ ርእየዮ። እሞ ኸኣ ካብ ዝገርመካ ካብዚ ዓዲ እዚ ወጺኡ ናብ ካልእ ዓዲ እዩ ከይዱ ዘሎ። እንተ ደወልኩሉ ከኣ ሓንቲ መልሲ እዩ ዝምልሰለይ፣ ኣይፈልጠክን እየ። ስለምንታይ እዩ ከምዚ ኢሉ ዝምልሰለይ ኣይፈልጥን እየ። ግን ገለ ገይረን የዕንዝዘንኦ ደኣ እምበር እቲ ሰብሲ ብሩኽ እዩ ነይሩ በለትኒ። ሕጂ ኣነስ ከመይ ገይረ ንሰብ ክኣምን ይኽእል? ሓደ ዝኣምኖ ንስኻ ጥራይ ኢኻ። ዘፍቅሮ ንስኻ ጥራይ ኢኻ። ድፈትዎ ንስኻ ጥራይ ኢኻ። በቃ ንምንታይ ኢኻ ዘይትርድኣኒ? በለትኒ። ኣነ ሓፍተይ ኢኺ ይርድኣኒ እዩ። ተፍቅርኒ ኢኺ፣ ትኣምንኒ ኢኺ፣ ትፈትውኒ ኢኺ። ግን ነዕሩኽተይ ስለምንታይ ኢኺ ትጸልእዮም? ስለምንታይ ኢኺ ንመሓዙተይ ትጸልእየን ዘለኺ? ሓደ መዓልቲ እኮ ካብኣተን መርዓተይ ክትከውን ትኽእል እያ ምስ በልክዋ የዒንታ በርበረ መሲሉ ግደፈና እስከ ኢላ ተሲኣ ከደት። ደድሕሪኣ እናሰዓብኩ ኸኣ ናብቲ ናታ መደቀሲ ምስ በጻሕኩ ማዕጾ ዓጸወትኒ። ገምገም ኣቢለ ኸኣ፣ "ንምንታይ ኢኺ ከምኡ ትኾኒ ዘለኺ? ጠባይኪ እንታይ ኮይኑ ለዋወጠኒ ኣሎ?" "ዋ፣ እምበር ከዶ እታ ዝፈልጣ ሓፍተይ ኢኺ? እታ ብሞባይል ዝረኽባ ነበርኩ ሓፍተይ ዲኺ? እንታይ ስለ ዝበደልኩ ከምኡ ትገብርኒ ዘለኺ?" ኢለ ብዙሕ ዘረባ ምስ ተዛረብኩዋ፣ "ሕጂ ክዛረበካ ፍቓደኛ ኣይኮንኩን። ደሓር ግን ክዛረበካ እየ፣ ደንጒኻ ኣይትምጻእ" በለትኒ። እታ እዋን እቲኣ ቆጸራ ነይራትኒ እያ። ግን ደሓን ጸገም የለን፣ ካንስል ገይረያ ክመጽእ እየ በልክዋ። ብዛዕባ ናይ ሰብኣያ ክሓስብ ከለኹ ብጣዕሚ እያ ተሃስያ። ምኽንያቱ ኣብ ቅድሚ ዓይና ምስ ካልእ ጓል ክምርዓው እዚ ኣዝዩ ከቢድ እዩ። ንሱ እዩ ኣጨኒቕዋ ዝኸውን። ማለት ሓንሳብ ሓንሳብ እቲ ዝረኣናዮ ስእሊ ኣብ ኣእምሮና ከም ስንባድ ኮይኑ ስለ ዝቕመጥ ቀልጢፉ ካብ ኣእምሮኻ ኣይወጽእን እዩ። ሕጂ ከምኡ ኮይና እያ ዘላ ማለት እዩ ኢለ ምስ ገዛእ ርእሰይ ብኡ በቲ ቃልቲ ክተዓረቕ ጀመርኩ። ልክዕ ኣብታ ንሳ ዝሃበትኒ ግዜ ኸኣ ካብ ስራሕ ተፈዲሰ ተረኸብኩ። ሓፍተይ እንታይ ከም ትብለኒ ጠፊእዋ፣ "እንታይ ደ ክብለካ ኢለ፣ እንታይ ደ ክብለካ ኢለ?" እንዳበለት፣ "ድራር ዳ ሎማዓንቲ ብሓንሳብ ዘይንድረር?" በለትኒ። "ንዓ ኢኺ እዚ ኩሉ ካብ መሓዙተይን ካብ ኣዕሩኽተይን ኣትሪፍኪ፣ ዋይ ስኽስ ደሓን ርእየልኪ ኣለኹ" ብምባል ፍሽኽ በልኩላ። ንሳ እውን ፈኺስዋ ትመስል፣ "እወ" ኢላ ድራር ተሰሪሑ ዘይነበረ ካልእ ሓድሽ ሰራሪሓ ኣምጻትልና። እታ ምሸት ከኣ ብሓንሳብ ጽቡቕ ዕላል እንዳዕለልና ተደረርና። በዚ ተሓጒሳ ከኣ የቐንየለይ ይብል። ካብ ኩሉ ከኣ ካብ ኣዕሩኽትኻ፣ ካብ መሓዙትካን ካብ ኩሉ ግዜኻ ስለ ዝሰዋእካለይ የመስግነካ ኣለኹ በለትኒ። ኣነ በቲ ናታ ኣዘራርባ ኣዝየ ተደኒቐ። ንምንታይ ምኽንያት ግን ከምዚ ኢላ ትዛረበኒላ? ኣዘራርባኣ ኣተሓሳሰበኒ። ድሕሪ ክልተ መዓልቲ ከኣ ደወለትለይ። ኣብ ሰዓት እዚ ሓዳሪ ስራሕ ወጽየ ስለ ዝነበርኩ ቀልጢፈ ክቐበላ ኣይከኣልኩን። ምኽንያቱ እቲ ሓላፊየይ ምሳይ ስለ ዝነበረ ዘይስነ ስርዓታዊ ኣካይዳ ኬድካ ተባሂለ ከኣ ከይቅጻዕ ብምባል ኣይተቐበልኩዋን። ደሓር ግን ድሕሪ 2 ሰዓት ኣቢለ ደወልኩላ። "እንታይ ደኣ ዓንተወይ ተቐበልካኒ?" በለትኒ። "እወ ይቕሬታ፣ ምስቲ ስራሐይ እንድየ ነይረ ኮይነ ሞባይል ምቕባል ከኣ ኣይፍቀድን እዩ። ተሓቢኤ እኮ ዝድውለልኪ ወላ ኣነ" በልክዋ። "ናቱስ ደሓን ክንተሓሳሰበሉ ኢና። ግዳ እንታይ ክብለካ ደልየ፣ ምሳሕ ብሓንሳብ ኢና። በጃኻ ከይትዱንጊ ልክዕ ኣብ ከምዚኣ ሰዓት" ኢላ ተዛረበትኒ። ንሓፍተይ ከቐይማ ስለ ዘይደለኹ፣ ሕጂ እውን ንመበል ካልኣይ ግዜ ቆጸራይ ናብ ካልእ መዓልቲ ኣንጠርክዎ። ናብ ገዛ ምስ ተመለስኩ፣ እቲ ገዛ ጸራርዩ፣ እቲ ጣውላ ኸኣ መግብታት መሊኡ፣ ተቐራሪቡ፣ ጸባቢቑ ነበረ። ኣካላተይ ተሓጻጺበ ኸኣ ናብቲ መኣዲ ተቐረብኩ። ንሳ ኸኣ መጸት። "ኦ፣ ድሮ መጺኻ እምበኣር?" በለትኒ። "እወ፣ መጺአ እኮ ጸኒሐ፣ ክተሓጻጸብ ኢለ እኮ ሸቓ ጸኒሐ" በልክዋ። ጥዑም ምሳሕ ኣምሲሓትኒ። "ብጣዕሚ እየ ደመስግነኪ፣ እዚ ኩሉ ንዓይ ክትብሊ ጌርክዮ። ኣነ እኮ ከምኡ ክገብረልኪ ዝግብኣኒ። እስኺሲ በጃኺ እባ ኮፈሊ፣ የዕርፊ" እንዳበልኩ ከዕልላን ክመኽራን ጀመርኩ። ሓፍተይ ግና ከምዚ በለትኒ፣ "እዝስ ደሓን ዓቕሚ ነብሰይ እዩ። ሓንቲ ዝጸልኣ ነገር ግን ኣላትኒ። በጃኻ መሓዙት የዕሩኽ ገለ ኣይተብዝሕ፣ ናብዚ ገዛኻ ሒዝካዮም ኣይትምጻእ" በለትኒ። ከምዚ ኢላ ብምዝራባ ንዓይ ውሽጠይ እኳ እንተጎድኣኒ፣ ፍቓድኪ ካብ ዘይኮን ደኣ ጸገም የብሉን፣ ኣብ ደገ ንራኸብ በልክዋ። ከምዚ ኢልና ነዊሕ ዕላል ምስ ኣዕለልና፣ ኣነ ንእሽተይ ደኺመ ስለ ዘለኹ ሕጂ ከዕርፍ ኢለ ሓዲገያ ከድኩ። ኣብቲ ኣጋ ናይ ምሸት ስለ ዝደቀስኩ፣ መሬት ዓይኑ ምስ ሓዘ ተሲኤ። ሓፍተይ ከኣ ቆልዓ ኣደቃቒሳ፣ መብራህትታት ኩሉ ኣጥፊኣ፣ ዲም ላይት ገበረቶ። ነቲ ናይ ሳሎን ጣውላ ቡን ንሰትየሉ ከኣ ቀይሕ ዝኾነ ዕምበባታት ረፍረፈትሉ። ኣነ ብጣዕሚ እየ ተሓጒሰ። እንታይ ዓይነት ጋብዞት እዩ? ናይ ሙሉእ መዓልቲ ድዩ? ኢለ ከኣ ከስሕቓ ጀመርኩ። ኣከዳድናኣ እቲ ናይ ዓንተወይ ናይ ምሳሕ ዝነበረ ኣከዳድና ኣይኮነን ነይሩ። ኣዝዩ ሓጺር፣ ናብ ካልእ ነገር ዝደፋፍኣካ እዩ ነይሩ። ዋይን ኣምጺኣ ከኣ ኣብ ጣውላ ኣቐሚጣ ከፈተቶ። ኣብ ብኬሪ ቀዲሓ ከኣ፣ "ስተ በዛ ሓወይ፣ ተሓጎስ፣ ሎማዓንቲ መዓልቲ ሓጎስካ እያ" በለትኒ። እንዳሰተና ከኣ ዘስሕቕ ዘረባ እናተዛረብና ካዕካዕ ኢልና ክሳዕ ጎረባብቲ ዝሰምዑና ኮኑ። ብድሕሪኡ ሓፍተይ ቀስ እንዳበለት ናብቲ ናተይ ሳሎን መጸት። ኣካላተይ እንዳደረዘት ከኣ፣ "ኣነ እኮ ብዘይ ብኣኻ ክነብር ኣይክእልን እየ። ትፈልጥ ዶ? ንስኻ እንተለኻ ውሽጠይ ፍሉይ ሓጎስ እዩ ዝስምዖ" በለትኒ። ናይ ሓፍተይ ኣዘራርባን እቲ ኣከዳድናኣን ኣቀራርባኣን ንዝሙት ዝዕድም ኮይኑ ስለ ዝረኣኽዎ ኣይፈተኽዎን። ኩሉ ዘራርባኣ ቀስ ብቐስ ክሰምዖ ምስ ጀመርኩ፣ ናብ ዝሙት ዝዕድም ኣዘራርባን እያ ትጥቀም ነይራ። ስለዚ ኣነ ቀልጢፈ ካብቲ ቦታ እቲ ክሃድም ከም ዘለኒ ውሽጠይ ሱቕ ኢሉ ክህውኸኒ ጀመረ። ኣብ መንጎ ዘረባኣ ግና ከምዚ ኢለ ተዛረብኩዋ። እንታይ ኢኺ ትብሊ ዘለኺ? ኣነን ንስኽን እኮ የሕዋት ኢና። ትገብርዮ ዘለኺ ይርድኣኪ ኣሎ ድዩ? ብምባል ሰንቢደ ተዛረብኩዋ። ሓፍተይ ግን ኣሽንኳይዶ ንቓላተይ ክትሰምዕ መሊሳ እንዳቐረበት የእዳዋ ሰዲዳ ኸኣ ንሕቖይ መንኩበይ ክትደርዘኒ ትፍትን እያ ዝነበረት። ኩሉ ኣብቲ ገዛ ዝነበረ ሃዋህው ከኣ ንውሽጠይ መሊሱ ፍርሓት ዘርኣለይ። ኣብ ቅድሚኣ ደው ንኽብል ትብዓት ሰኣንኩ። ገዲፈያ ኸኣ እግረይ ናብ ዝመርሓኒ ወጻእኩ። ናብ ሓደ እንዳ ሻሂ ኣተኹ። ቡን ኣዚዘ ኸኣ ነቲ ዝሰተኽዎ ወይኒ ክነፍሰለይ መታን ቀልጢፈ ሽቓቕ እንዳኸድኩ ክሕጸቦ ቡን ክሰቲ ጀመርኩ። ሰዓታት ስርሐይ ስለ ዝኣኸለ ኸኣ ስርሐይ ኣተኹ። ንጽባሒቱ ድማ ናብ ሓደ እንዳ ዓርከይ ገዛ ኸይደ ኣብኡ ምስኡ ወዓልኩ። ሓፍተይ ከኣ መመሊሳ ክትድውልን ድምጺ እንዳሰደደት ከኣ ሶሪ ተሓዘለይ። ኣነ ከምኡ ክኸውን ኢለ ኣይተጸበኹዎን ነይረ፣ ግን ውሽጠይ ስለ ዝደፋፍኣኒ እየ ከምኡ ገይረካ፣ ኣይትሓዘለይ፣ በጃኻ ንገዛ ተመለስ እንዳበለት ተዛረበትኒ። ንሓሳባ ተቐቢለ ንጽባሒቱ ናብ ገዛ ተመለስኩ። ኣግሂደ ኸኣ ተዛረብኩዋ። ናተይ ገዛ ክፈሊ ይደሊ ኣለኹ። ኣነን ንስኽን ኣብዚ ገዛ እዚ ምጽናሕና ዋላ እኳ ጽቡቕ እንተነበረ፣ ሕጂ ግን ከምኡ ኮይኑ ዝቕጽል ኣይመስለንን። ክንጥንቀቕ ኣለና። ዝገበርክለይ ኩሉ ኣይርስዖን እየ። ሳላኺ እየ ኣብዚ ዓዲ እዚ ኣትየ ጽቡቕ ስራሕ ዝሰርሕ ዘለኹ። እንተ በዚኣ ነገር እዚኣ ግን ንጠንቀቐላ ኢለ ደጊመ ተዛረብኩዋ። ምሳኣ ንኽጸንሕ ብዙሕ ለሚናትኒ ዋላ እኳ እንተኾነት፣ ኣነ ግን ክሰምዓ ኣይደለኹን። ኣብ ውሽጢ ሓጺር እዋናት ከኣ ገዛይ ተኻርየ ናብራይ ጀመርኩ። ነዛ ሓፍተይ ግና ስለቲ ኩሉ ነገር ዝገበረትለይ፣ ኣብ ደሞዝ ዝተቐበልኩላ እዋን ግድነት ክሕግዛ እዚ ናተይ ስራሕ ኢለ ሓዝኩዎ። ኣብቲ ገዛ እቲ ጸኒሐ እንተዝኸውን፣ ኣብ መንጎ ሓፍተይን ኣብ መንጎይን እንታይ ምተፈጥረ ነይሩ ምግማቱ ኣየጸግምን እዩ። ክሳብ ሕጂ የእምሮይ በዚ ነገር እዚ ተታሒዙ ኣሎ። ሓፍተይ ክትድውለለይ ከላ ወይ ድማ ተራኺብና ኣብ ነዕልለሉ እዋን፣ ከም ንሓዋ ዘይኮነስ ልክዕ ከም ኣፍቃሪኣ ትረኽቦ ዘላ ኮይና እያ ክትቀርበኒ ትደሊ። ስለዚ ኣሕዋተይ፣ ሓፍተይ ብጥዕናኣ ኣላ ኢልኩም ትሓስቡ? ኣነ እንታይ ከም ዝብልን እንታይ ከም ዝገብርን ጠፊኡኒ እዩ ዘሎ። ከምዚ ነገርሲ ኣጋጢሙኩም ወይ ኣጓኒፉኩም ይፈልጥ ዶ? ተዘጓንፈኩም ከ እንታይ መፍትሒ መዳለኹምሉ? በጃኹም ኣብ ቦታ ኮመንት ሓሳብኩምን ርእይቶኹምን ግደፉለይ። የቐንየለይ።